سلام كورات سعبتي مدبنا كميكانيهم نلوم مدما بمبل 13 كفال ليلة مس اوبريتنج سيستم زبل ارست استلالوه تمرتي حيزلكم امتزي الله بروح مكتتال ناي زحلف تمرتنا كمبيوترنا همي جيرنا نتكملا زبل يونيرو كمبيوترنا همي جيرنا نولعا كيبوردن ماوزن كمي جيرنا نتكملا كمون ديسكتوب انتايو زبل بتوسخ ون بزعبا ايكونز باتنز مينو ويندوز انتاي كم زخونو حزير تمرتي تماهيرنا نيرنا اجي دما مقصلتانا تو خوينو ليلا مس اوبريتنج سيستم زبليمو نكتاتل هراين بار ابز حلف فيديونا اتهم absolute basic زخونو وي دما اتهم كند خنفلطم ازلنا اب كمبيوترنا تماهيرنا نيرنا اجي دما مقصلتا اناتو خوينو اتي اوبريتنج سيستم نايتا كمبيوترنا كما يمثل انتاي تحستوي زلو دما كن مهارينا مالتي ابز ارست زي بزعبا مايكروسوفت ويندوز كمون بزعبا ماك او اس حدا بحدا ان رانا خنتيدينا مجمرتا هنفولت وزلنا اتي جرافيكال يوزر انترفيس ويدما ت جوي ويدما ت جي يو اي إلنا نتوعا اب كلتيو مالت ابتن بيرسونال كمبيوترز نتكملن ناي ويندوز بيسيس كمون ام ماكس زتفلالي تريت يوزلو مالتي الجنازي كان لليون كنفولتون كنقل علينا نعملت زي ناي ويندوز 10 جرافيكال يوزر انترفيس زيت جرافيكال يوزر انترفيس ناي ويندوز 10 إذن ريو زلنا دما ناي ماكينتوش ويدما ناي ماك اوبريتنج سيستم انترفيس سلازي كلتيو ازيو زتفلالي مسلي زلوي عيناي اوبريتنج سيستم نتكم بزي قدس اب كلتيو اوبريتنج سيستمز فولدرز زبهالو فايلاتنا ان اقبلهم متحزي سندات علو تم فولدرز ناتاتهم ايكون كنريو خلنا لك كمزي اب سئلي نريو زلنا يزمسل زوم بتصقم زلو بيچا حبر زلوم فولدرز اب ناي ويندوز اوبريتنج سيستم نرخبهم كوينم اتم سماوي حبر زلوم بيمان وغن نريو زلنا فولدرز دماني اب ناي ماكينتوش ويدما ماك اوبريتنج سيستمز نرخبهم يوم زياتهم سنداتنا نقمطلهم ويدما اورغانايز تغبرنا عقبتي سندات ويدما متحازي سندات لنا نصوعم فولدرز يا زيوم نريم زلنا حجي اب دوكيومنتس نرخبهم ازيوم بوزحات فولدرز دزي فلالي كمبيوتر بعلخاون بستفلالي فولدرز كسرح سلتخل او وشت فولدر ون كال فولدر او وشت كال فولدر ناغبر كاون سلتخيل ازيوم بوزحات فولدرز كسرح تخليها زون فولدرز هم من تاي وانا نتقملهم دحدايلنا زتفلالي فايلاتنا اورغانايز كنغبر كلنا مالتي نابنت ناي مرعى سئل نحرا له خوينو ناي مرعى سئلنا فايل نجيبنا او امطو قال درفتات نحرا لنا ناي درف فولدر نقبر نخلينا استفلالي فولدرز ناي فيديوتات ناي دراماتات ناي سئلتات ناي سرحنا ون بفولدرز غيرنا اورغانايز كنغبرو يخولنا مالتي ስለዚህ አቶም ፎልደርስ በኋላ ከንፈልጣም ከላለና امبار ويندوز اوبريتنج سيستم عم تكمل وان ويندوز اكسبلورر ودما فايل اكسبلورر تبل علاتنا لك تا ويندوز اكسبلورر إلنا نزوع إذا أبتحت زلع نزيع مسكفتنا إذا ويندوزي كخفت لنا مالتي أجي أبزم ساعتنا إذن فولدرز ينرين زلنا إذن شو فولدرز درجاتي كله فايلاتنا تقرنفن حيزاننا يزن حمالتي أبز زقمتنا فولدرز بقليلو ناخفتنا ببريقة كنريو نخيل مالتي كمون اب ما كنت هدان تكمل لنا خوينا فايندر تبهلالاتنا نزا فايندر مسكفتنا زين زلنا فولدرز ابزي نافيجيت ما قبرنا كنريو كنتكملو كنكفتون نخيل مالتي سلازي ناي كمبيوترنا فايل سيستم عم نريلو اوان تا ويندوز اكسبلورر كم عينت فولدر اللي هو after task بارنا كتصحنا مالتي
نزا فايل اكسبلورر مسكفتنا እዚ ዊንዶው እዚ ፋይል ኤክስፕሎረር ዝበሃል ዊንዶው ይኽፈተልና ስለዚህ ኣብዚ እቶም ዘለውና ፎልደርስ ንሪኦም ከምኡውን እዞም ፎልደርስ እዚኣቶም ብተመሳሳሊ መንገዲ ኣብዚ ከዓ ክንረኽቦም ንኽእል ማለት እዩ ስለዚህ በብሪጋ ዳብል ክሊክ እናገበርና እናኸፈትና ኣብኡ ዘቐመጥናዮ ትሕዝቶታትና ፋይላትና ኩሉ እናኸፈትና ክንጥቀመሉን ክንሰርሐሉን ክንሪኦን ክንምስሶ ድዩ ፋይላት ከንውስኸሉ ድዩ ንኽእል ማለት እዩ ብተመሳሳሊ እታ ናይ ኣብ ማክ ንረኽባ ድማኒ ፋይንደር እያ ትበሃል እታ ናይ ፋይንደር ኣይኮን ከዓ ነዚኣ ትመስል ማለት እዩ ፋይንደር ምስ ከፈትናያ ነዛ ዊንዶው እዚኣ ክትከፍተልናያ ከም ትሪእዎ ዘለኹም እዚ ናይ ማክ ኦፐሬቲንግ ሲስተም እቲ ሕብሪ ናይ ፎልደራትና ከዓ ሰማያዊ ኣሎ ማለት እዩ እጂ ኣብዚ እናኣተና እቲ ፋይላትና ክንጥቀመሉ ንኽእል ማለት እዩ ከምኡውን ዝኾነ ፎልደር ብምኽፋት ኣብ ዴስክቶፕና ማለት እዩ ነዘን ዊንዶውስ ኤክስፕሎረር ከምኡውን ፋይንደር ክንረኽበን ንኽእል ኢና ኣብቲ ዊንዶውስ ኤክስፕሎረር ወይ ድማ ፋይንደር ምስ ኣተና ብፀጋም ወገን ንረኽቦ እቲ ናቪጌሽን ፔን ኢልና ንፅውዕ እዩ እዚ ናቪጌሽን ፔን ብኡ እናተጠቀምና ከዓኒ ናብ ዝተፈላለየ ካልኦት ፎልደርስ ክንከፍት ወላ እውን ክንሰርሕ ኣብኡ ዘለና ፋይላት ከዓ ክንርኢ የኽእለና ማለት እዩ ካልእ ኣብዚ ክንመሃሮ ዘለና ከመይ ጌርና ኢና ፋይላትና ንድምስሶም ዘየድልዩና ፋይል ስንሕዳ ኣልዮም ኮይኖም ሲ ዘየድልዩና ስእሊ ድዩ ሙዚቃ ድዩ ቪድዮ ድዩ ዶክመንት ድዩ ካልኦት ሰነዳት ምስ ዘለውና ከመይ ጌርና ኢና ንድምስሶም እዚ ከዓ ክንፈልጦ ዘለና እዩ ማለት እዩ ኣራይ ሓደ ነገር ክንመሃሮ ዘለና ዝኾነ ዝደምሰስናያ ፋይል ናብ ሓደ ሪሳይክል ቢን ወይ ድማ ትራሽ ካን ኣለና ልክዕ ከምዚ እንዳ ጎሓፍ ማለት እዩ ናብ ሓደ ዘይንደልዮ ንብረሲ ኣብቲ ኣብ ገዛና ዘሎ እንዳ ጎሓፍ ንድርብዮ እሞ ድሕዳ መሊስና ክንጥቀመሉ ለይልና ሃፍቲ ጎሓፍና ከውፅኦ ንኽእል ኢና ምሽ ሓቀይ ድሕዳ ጠቕሊልና ክንጥቀመሉ ዘይንደሊ ኮይና ግን እታ ናይ ጎሓፍ መኪና ምስ መፀት ኣብኡ ኢና ንድርብዮ ማለት እዩ ልክዕ ኣብ ኮምፒተርና ከዓ ከምኡ ዓይነት ኣካይዳ ኣሎ ማለት እዩ እንድሕዳ ዊንዶውስ ንጥቀማልና ኮይና ሓደ ሪሳይክል ቢን ትብል ፎልደር ኣላ ኣብ ዴስክቶፕና ንረኽባ ኢና እዚኣ እቲ ዝኾነ ፋይል ምስ ደምሰስናዮ ናብኡ ኣብኡ ይፀንሕ ማለት እዩ እንድሕዳ ተጣዒስና ክንመልሶ ደሊና ኣብታ ሪሳይክል ቢን ኣቲና ክንመልሶ ንኽእል ኢና እዚ ግን ንኩሉ ፋይላት ማለት ኣይኮነን እንድሕዳ ሽፍት ጌርና ሽፍት ፀቒጥና ኣብቲ ኪቦርድና ደሊት እንድሕዳ ፀቒጥና ናይታ ፋይል ግን ናብ ሪሳይክል ቢን ከይበፅሐት ጠቕላላ ካብ ኮምፒተርና ኢና ንድምስሳ ዘለና ማለት እዩ ስለዚ እዛ ሪሳይክል ቢን ንምንታይ እያ ትሕግዘና ምናልባት እንድሕዳ ተጣዒስና እቲ ፋይላትና ሪስቶር ክንገብሮ ወይ ድማ ናብቲ ዝነበሩ ኦሪጂናል ሎኬሽን ንክንመልሶ ተኽእለና ማለት እዩ እንጂ እታ ሪሳይክል ቢን ኣብ ዴስክቶፕኩም ረእይዋ ከምዚ ዓይነት እንዳ ጎሓፍ ትመስል ንእሽተይ ኩባያ ኣይኮን ኣለዋ እሳታ ሪሳይክል ቢን እያ ትበሃል ማለት እዩ እጂ ነዛ ፍላየር ዋን ትብል ዘላ ፋይል እንድሕዳ ንክድምስሳ ደልየ ኣብኡ ከለኹ ክሊክ ገይረ ሒዘ ድራግ ገይረ ናብዛ ሪሳይክል ቢን ክድርብያ ይኽእል እየ ማለት እዩ ተዘይ ኮይኑ ከዓኒ ነዛ ፍላየር ዋን ትብል ዘላ ሓንሳእ ክሊክ ገይረ ኣብቲ ኪቦርድ ናተይ ደሊት ትብል ኣላ ነታ ደሊት ትብል ንዓ ምስ ፀቐጥኳ ብድሕሪኡ የስ እንድሕር ኢለ ናብዚ ሪሳይክል ቢንና ከዓ ትድምሰስ ማለት እዩ ታ ፋይል بدحريو نافايلنا نافت ريسايكل بين مسأتنا يا أفتر ريسايكل بين رايت كليك جيرنا نحدا empty ريسايكل بين زبلالو السون نحدا صايتنا يا بمولو أفتنا وحفنا يا نجر completely يدمسس مالتي بدحريو أفتر ريسايكل بين آتينا زغانا فايل ريستور كنجبر عين خلن هنا زي حفلتا خنكل على مالتي empty ريسايكل بين دحريل كيا بمولو ناس أكبر يعني ريسايكل بين أوشت ريسايكل بين زدمسسنا يا فايلات ما تغلالا دمسس يوم permanent لسي أزر يوم دمسس يوم تبلا لخا مالتي ኣብ ኮምፒውተርና ዝተፈላለዩ ዓይነታት ፋይል ኣለዉ ንኣብነት ናይ ስእሊ ፋይላት ኣለዉ ናይ ዶክመንት ፋይላት ኣለዉ ፎልደራት ኣለዉ ናይ ቪድዮ ፋይላት ነቐምጥ ኢና ናይ ቴክስት ፋይላት
كلونا يخوليام زتفلالي عينت فايلات አለው እዞም ፋይላት እዚኣቶም ከ ዝተፈላለዩ ፎርማት ኣለዎም ማለት እዩ ሕጂ ኣብቲ ኮምፒውተርና ዳብል ክሊክ ጌርና ምስ ከፈትናዮ እቲ ፋይል በቲ ንሱ ክኸፍቶ ዝኽእል ኣፕሊኬሽን ኣውቶማቲካሊ ይውላዕ ማለት እዩ ንኣብነት ኣብዚ ናትና ኤግዛምፕል ንሕዳር ኢና ሕጂ ኮምፒውተር ትሬኒንግ ባይ ቲ ፕሮ ትብል ናይ ማይክሮሶፍት ወርድ ዶክመንት ከፍት ኣለና ማለት እዩ እዚኣ ትሪእዋ ዘለኹም ኣብዚ እንታይ ይብለና ኣሎ ታይፕ ኣብዚ ታይፕ ዚ ማይክሮሶፍት ወርድ ዝተጻሕፈት ምዃና እዩ ዝነግረና ዘሎ ማለት እዩ ስለዚ ኣውቶማቲካሊ ነዛ ፋይል እዚኣ ኣብቲ ናተይ ዶክመንትስ ወይ ድማ ትግርኛ ፕሮዳክሽን ዝብል ፎልደረይ ኣቐሚጥ እያ ዘለኹ ነዚኣ ዳብል ክሊክ ምስ ገበርኩ ኣውቶማቲካሊ ብምንታይ ትውላዕ ብማይክሮሶፍት ወርድ ኣፕሊኬሽን ትውላዕ ማለት እዩ እዚታ ኮምፒውተርና በትናቱ ፎርማት እዩ ንኩሉ ፋይላትና ዝውላዓልና هرّن بارك قصيلنا دما ኣብ ኮምፒውተርና ዝተፈላለዩ ፕሮግራማት ንከፍት ምስ እንደሊ እንታይና ንገብር ኣብታ ስታርት ትብል ባተን አላትና ማለት እዩ ብጸጋይ ትመጽእ ስታርት ትብል ባተን አላትና ኣባ ምስ ጸቀብና ኦል ፕሮግራምስ ወይ ድማ ኦል ኣፕስ ትብል ክጸንሐናይ ተዘይ ኮይኑ ድማ ኣው እቲ ዝደሊና ዘለና ፕሮግራም ዳይሬክትሊ ክንከፍቶ ምስ እንደሊ ሽሙ ታይፕ ንገብር ማለት እዩ ታይፕ ምስ ገበርና ብድሕሪው ምስ መጻና ካው መሪጽናኻ ክሊክ ጌርና ክንከፍቶ ንኽእል ስለዚህ ኣብ ኮምፒውተርና ሁሉም ተጻይኖም ዘሎ ፕሮግራምስ ክንሪኦም ደሊና ኣፍታ ስታርት ባተን ብጸጋም ኣብ ታሕተዋይ ኩርናዕ ትመጽእ ማለት እዩ ኣብ ኣጻቂጥና ኢና ንረኽቦ ታ ስታርት ባተን ንብላ ዘለና እዚኣ እዛ ኣብ ስእሊ ንሪኦ ዘለና ሕጂ እዚ ዊንዶውስ 7 ኦፕሬቲንግ ሲስተም ኣብዚያ ኮምፒውተር እዚኣ ዝተጻዕኑ ብሙሉኦም ኣፕሊኬሽን ንዕዳ ክንሪኦ ደሊና መጀመርታ ኣፍታ ስታርት ትብል ክሊክ ምስ ገበርና እዚኣ ስታርት ሜኑ ትመጽእ ማለት እዩ ቀጺልና ኣብዚያ ኦል ፕሮግራምስ ክናቶ ንኽእል ኢና ኦል ፕሮግራምስ ምስ ኣተና ሽዑ ብሙሉኦም ኣብዛ ኮምፒውተርና ዘለዉ ፕሮግራምስ ብዝርዝር ድማ ይመጹልና ማለት እዩ ብድሕሪ ነቲ ዝደለናይ ኣፕሊኬሽን ክሊክ እናገበርና ክንከፍቶ ንኽእል ንኣብነት ካልኩሌተር ንሕደልን እዛ ካልኩሌተር ክሊክ ክገብርና እሞ ካልኩሌተር ክፈተልኝ ማለት እዩ እዚ ኻኒ ናይ ዊንዶውስ 10 ስታርት ባተን ማለት እዩ እዚኣ ታ ስታርት ባተን እናጽዋዕና ኣባ ክሊክ ምስ ገበርና ልክዕ ከምዚ ትርኢት ሒዙኻ ይመጽእ ማለት እዩ ብሙሉኦም እቶም ኣፕሊኬሽንስ ናትና ኣብዛ ዊንዶውስ 10 ተጻዒኖም ዘለዉ ክንረኽቦም ድሕዳ ደሊና ኣብዛ ኦል ኣፕስ ትብል ክሊክ ንገብር እሞ ብዝርዝር ድማ ይመጹልና ማለት እዩ ኣብ ማክ ኦፐሬቲንግ ሲስተም ኣብ ታሕቲ ንሪኣ ሓንቲ ዶክ ኣላ ማለት እዩ ከምዚ ተን ندلين بروغرامات ويدما applications اب تحتي start button يبلنا اب ماك اب تحت جن حنتي دوك هلا كاو إنا نخفت مالتي او درسينا جن افتا سبوت لايت ايكون تبهلالا اب توب رايت كورنر مالتي نايت سكريننا ابا اتينا تشم دلينا يزلنا نايت ابلكيشن سيرش نغورو بدهريو اتي نا ابلكيشن فولدرنا ابز مستخفته دماني اتا دلينا زلنا ابلكيشن ابز سيرش كنغبران خدينا زي كوينا ابز ندحر الله خوينا خا كابز خنكفتا نخدينا مالتي هراي اجي دما اب كمبيوترنا زتفلاليو سيتينغز نحدا كنقاير كنا وي دما كنا معرار نحدا دلينا ابينا اتو زخاني كنفلط لنا مالتي هجي جمرت نحدا هونكم غنا بزعوازي كال صفح زبله تمرتي كندالو سلازخونا نغزيو جن ابي اتيناينا سيتينغز نا كمبيوترنا نرخبو طراينا خنمهار سلاز ابزاتيكم بزح نغرات تزيتنا خفكمن تزي قيركمن تمراتي مالتي اب ويندوز 10 اندحدا خويناتا كمبيوترنا ستارت باتن مسصقطنا افتال علي سيتينغز تبل علاتنا مالتي ابزا سيتينغز مساتنا كلهم توم اب كمبيوترنا كنغبروم اندلي مقيارات ابزينا نرخبو مالتي ابزينا نقايرو مالتي نابنت ناي ديسكتوب سلنا هنقيرو ندلينا زناتو ناي كيبوردنا سيتينغز كنقير ناي ماوس بوينترنا قلطافه سيتينغز كنقير ندلينا زتفلاليو ناي باور اوبشنز settings አለው አዚም ብዙሓት settings አለው ማለት እዩ ሕጂ ኣብዚ እቲ ትሰርሖ ስራሕ ክትፈልጦ ክትገላለካ ተዘይ ኮይኑ ዝኾነ ነገር ቀያይርካ ድሓር
مملاسو هي تصقمكم متان ابزي كسع نمهارو بوزح تزيتناخفكم زحاشي بعل ويندوز 8.1 تحتيو زنبره كان بعل ويندوز 8 ويندوز 7 ويندوز فيستا عند هدادينا جن settings زي كانت زلاتنا كنترول بانل تباهيلات تصوع نيرا مالتي او ويندوز 10 ناب settings تاشين كيرما ستارت لكم ساعتهم افتل علي كنترول بانل تبلالا اباتاتو بمولوتي اب كمبيوتركم كيرو ديلي settings او يزركب تا كنترول بانل زي مالتي اب ماك اوبريتنج سيستم ወይ ድማ ኮምፒውተር እንተዳላትና ኮይና ኻኒ ነታ ናይ አፕል አይኮን አፍተል ዓሊ ትመጽእ ንዓም ትጻወትኩማ ሲስተም ፕሪፈረንስስ ትብላላትኩም ማለት እዩ ስለዚህ ኩሉ ሴቲንግስ ናይ ማክ ኦፕሬቲንግ ሲስተም ኩምካ ኣብዚ ሲስተም ፕሪፈረንስስ ይሁን ትረኽብዎ አራይ ቀጽልና እንማሃሮ ድማ ኮምፒውተርና ከመጌርና ኢና ነጥፋ እጅብዚያ ክንፈልጣ ዘለና ኮምፒውተርና በታ መወልዒት ባተን ጻቂጥና ከነጥፋ የብና ንሱ ፎርስድ ሻትዳውን ተባሂሉ ይጽዋዕ እሱ አብ አሸጋሪ ኮነት ተዘይ ኮይኑ ጌርካ ኮምፒውተር አይጥፋኒ ኮምፒውተርና ፕሮፐርሊ ከነጥፋ ምስንደሊ ኩሉ ግዜ ዊንዶውስ ኦፕሬቲንግ ሲስተም ድሕራለዋ ኮይኑ ደርዳ ኮይና ስታርት ናአቱሞኒ ብድሕሪው ሻትዳውን ዝብላለና ማለት እዩ ሕጂሳት ክፈላለ ይኽእል ኢና አምነታ ዊንዶውስ 10 ተርን ኦፍ ኮምፒውተር ዝብል ዩዝ መጻና ጂ ረይዋ አብዝን ህዳሪና ዊንዶውስ 7 ህዳ ተቀሙለሁም ኮንኩም ታ ኮምፒውተርኩም ከተጥፉ አንደርፋንኩም መጀመርታ አብ ስታርት ዳአቱሞ ድሓር አብዚያ ሻትዳውን ትብላላ ዛ ሻትዳውን ትብዘላን ህዳ ካል ጸኒሓትኩም ካኒ አብዛ አሮ ጾጥሞ ታ ሻትዳውን አባክት መጻኩም ያ ንዓ ክሊክ ትገብዋ ኮምፒውተርኩም ትጠፍእ ማለት እዩ ኣብ በዓል ዊንዶውስ 8 እንድሕር ኮይንኻ ስታርት እንትጽቕርኩም ኣብ ላዕሊ ጥቓት ሽምኩም እዛ ዩኒቨርሳል ፓወር ሲምቦል ክትመጽአልኩም እያ ንዓ ክሊክ ምስ ገበርኩማ ኣብዚኣ ሻትዳውን ትብላላትኩም ማለት እዩ ሻትዳውን ማለት ኮምፒውተር ምጥፋእ ማለት እዩ ኣብ ዊንዶውስ 10 ድሕር ኣቲኹም ከዓ ኣብ ዊንዶውስ 10 ስታርት እንትጽቕርኩም እዚኣ ዩኒቨርሳል ፓወር ባተን ክትመጽአልኩም እያ ንዓ መሊስኩም ምጽቕርኩማ እዘን ሰለስተ ሜኑ ክመጽአን ታ ሻትዳውን ትብል ኣብዚኣ ኣላትኩም ማለት እዩ ስለዚህ ኮምፒውተርና በኸምዚ ጌርና ጥራይና ከነጥፋ ዘለና ቅድሚ ኮምፒውተርና ምጥፋና ድማ ብሙሉኦም ቶም ወሊዕናዮም ዝነበርና አፕሊኬሽንስ ንሰርሓሎም ዝነበርና ኩሎም ክንዓጽዎም ክንክእል ኣለና ማለት እዩ ማክ ኮምፒውተርና እንድሕር ከመይ ጌርና ነጥፋ እንድሕሪናኻ ኣብታ አፕል አይኮን ናኣቱሞ ብድሕሪኡ ሻትዳውን ትብል ንመርጽ حراين بار أم نايلومي اتمرتنا حافشاو ليلا مس ويندوسن ماك اوبريتنج سيستم سينا غيرنا بزعبا ناي ويندوس كومون ناي ماك اوبريتنج سيستم تريت انتاي يمسلو فولدر انتاي يو كما كنتقملو ويندوس اكسبلورر ويدما فايندر انتايو كما كنتقملو فايلاتنا كما غيرنا ندمسسو فايلاتنا كما غيرنا نخفتو من نتقملو من كمون استفላለዩ settings ናይ ኮምፒውተርና አበይ ይርከብ አሞዳታ ድማ ኮምፒውተርና ከመጌርና ነጥፋ ዝብሉ ኢና ተማሂርና ተስፋ ገብርዛ ቪዲዮ ጠቂማትኩም ክትከውን ሕቶ ሪቶ ምስልወኩም ኣብ ኮሜንት እጻፉና ዝቕጽል ትምህርትና ኮምፒውተር ኣብ ንገዛሉ እዋን ክንፈልጦም ዘለና ነጥብታት ዝብል ክኸውን እዩ ስለዝተኸታተልኩምና ኣዝና ኢና ነመስግን ኣብ ቀጻሊ ይራኸበና ቻው